ኢቮስ ናይ ፎሮፎር መልገሲ ዘይቲ ኢቮስ ነቶም ብፎሮፎር ንሽገር ሰባት መፍትሒ ሒዙልና መጺሎ ፎሮፎር ዝበዝሕ ግዜ ብማላሲዝያ ዝበሃል ፋንገስ ዝፍጠር እዚ ፋንገስ ነቲ ባህርያዊ መንገዲ ኣብ ቆርበት ርእስና ዝፍጠር ቅብኣት ብምጥፋእ ቆርበትና ክነቅጽን ፎሮፎር ከውጽእን ይገብሮ ኢቮስ መጥፍእ ፎሮፎር ዘይቲ እምበኣር ነዚ ፋንገስ ካብ ቆርበትና ብምጥፋእ ጥዕና ዘለዎ ቆርበት ክህልወና ይሕግዝ ኣገባብ ኣጠቓቕማ ነዚ ቅብኣት ኣብ ቆርበትና ብምልካይ ን30 ደቂቕ ነጽንሖ ድሕሪዚ ካብ ሳልፌት ነፃ ዝኾነ ሻምፖን ኮንዲሽነርን ብምጥቃም ድማ ንሓጥፎ ፀጉርና ድሕሪ ምንቃጹ ከም ኢቮስ ናይ ርእሲ ቅብኣት ብምጥቃም ጠሊ ክህልዎ ንገብሮ ነዚ ኣገባብ ኣብ ሰሙን 3 ግዜ ብምጥቃም ኣብ መጻኢ ፎሮፎር ኣብ ፀጉርናን ቆርበትናን ከይህሉ ክንከላኸል ንኽእል ኢቮስ ኣብ ዘንስዕባ ሃገራት ክትረኽቦ ትኽእሉ ኢኹም ንተወሳኺ ሓበሬታ ድማ በዛት ስዕብ ቁጽር ደው ኢልኩም ክትረኽቡና ትኽእሉ ኢኹም ኢቮስ ናቹራልስ عوي زيت فلتول بي أتا زيت سمعول بي ناتي زيت ريال بي فغري زيت بتحول بي عمودك مركز خوني عم شكرك ما يزخبلي دومي وانا أمينك لبي انت عتخا عوي حج خير مبر